راديو إيرنا ناتا دمت إيرتراويان راديو إيرنا ناتا دمت إيرتراويان زخبر سلامتنا تقبلوا أبسفل عليكم عط عالم كونكم إن مدوات راديو إيرنا تكتاتلوا زخبركم سمعتنا نايلوم صوني تشعت تقنبت كل تشحن إسران كلتن فنوى راديو إيرنا كمطروب زينا جمر فلما أرستاتو ኢትዮጵያ ናብ 5 ሃገራት ኣፍሪቃ ጻዓት ኤሌክትሪክ ንምሻጥ ስምዓት ተካይድ ኮንግረስ ፓርቲ ሱዳን ኣብ ዕለት 10 ጉንበት ዝጅምር ሃገራዊ ዘተ ከም ዘይሳተፍ ኣፍሊጦ ልፍንቲ ሃገራት ዓረብ ኣብ ውሽጢ 24 ሰዓት ልዕሊ 200 ግዜ ተኽሲ ደው ናይ ምባል ስምዕ ጥሒሱ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኢትዮጵያ ናብ 5 ሃገራት ጻዓት ኤሌክትሪክ ክትሸይጥ ስምዓት ተካይድ ከም ዘላ ካብቲ ሃገር ዝተፈነወ ዜና ኣመልኪቶ በዓል መዚ ኤሌክትሪክ ኢትዮጵያ ምስ ሚኒስተር ጻዓት ደቡብ ሱዳን ኣፈናዊ ስምዕ መሸጣ ጻዓት ኣብ ዝተፈራረመሉ ናይ 100 ሜጋዋት ሰደድ ብምግባር ክጅምር ምዃኑ ኣፍሊጡ ደቡብ ሱዳን ካብ ነዳዲ ክትረኽቦ ዝጸንሐት ጻዓት ናብ ኤሌክትሪክ ንምቕያር ካብ ኢትዮጵያ ናይ 400 ሜጋዋት ጻዓት እታው ክትገብር መደብ ከም ዘለዋዮ ዝፍለጥ ተመሳሳሊ ውዕላት ምስ ሶማሊላንድ ሩዋንዳ ታንዛንያን ብሩንድን ተፈራሪማ ዘላ ኢትዮጵያ ብድምር ትሕቲ 100 ሚእታዊት ካብ ፍርያት ጻዓትያ ንሰደድ ከተውዕል ኣቐዲሙ ዝተጀመረ ምህናጽ ትሕቲ ቅርጽን ኢትዮጵያ ምስ ጅቡቲ ኬንያን ሱዳንን ዘራኸብ መስመራት ኤሌክትሪክ ብባንክ ኣፍሪቃ ንምዕባለ ዝተመወለ እዩ ንኢትዮጵያ ምስ ግብፅን ሱዳንን ኣብ ምስሓብ ዘእተዋ ምህናጽ ዲጋ ተሓድሶ ዝተወሰነ ማይ ብምዕቋር ከፊላዊ ፍርያት ጻዓት ንምምንጫው ስርሑ ከም ዝጀመረ ኣቐዲሙ ተሓቢረዮ ሓደ ካብ ዓበይቲ ፖለቲካውያን ሰልፍታት ሱዳን ኮንግረስ ፓርቲ ሱዳን ኣብ መደብ ሃገራዊ ዕርቂ ከም ዘይሳተፍ ኣፍሊጦ እቲ ፖለቲካዊ ሰልፊ ብቐዳም 7 ጉንበት ኣብ ዘውፅኦ መግለጺ እቲ ዘተ ቁኑዕ መንገዲ ሰላም ኣይኮነን ኢሉ ስለ ዝኣምን ምዃኑ ኣፍሊጦ ብውድብ ሕብራት ሃገራት ሕብረት ኣፍሪቃን ኢጋድን ተማእኪሉ ካብ ዕለት 10 ክሳብ ዕለት 12 ጉንበት ክካየድ ተወጢኑ ዘሎ ዘተ ንሃገራዊ ዕርቂ ፖለቲካዊ ቅልውላው ሱዳን ንኽፈትሕ ብማሕበረሰብ ዓለም ተፅቢት ክግበረሉ ጸኒሐዮ ሓይልን ናጽነትን ለውጥን ቀዳማይ ደረጃ ንሃገራዊ ዘተ ምብቃዕ ወተሃደራዊ መንግስቲ ስለ ዝኾነ ብዕልዋ ስልጣን ሒዙ ዘሎ ጉጅለ ናብ ሲቪላዊ መንግስቲ ከሰጋገራሎ ብምባል ኣብቲ ዋዕላ ከም ዘይሳተፍ ኣቐዲሙ ኣፍሊጥዮ ኮንግረስ ፓርቲ ብወገኑ ወተሃደራዊ ሓይሊ ስልጣኑ ክሳብ ዘይረከበ ፍረብ ዘይብሉ ዘተ ኣይንሳተፍን ብምባል እዩ ነተጻውዒት ዝነጽጎ ዘሎ መደብ ሃገራዊ ዕርቂ ንኽጅመር ካብ ዝተቐመጡ ቅድመ ኩነታት ናይ ፖለቲካ እሱራት ክፍትሑ ኣብ ልዕሊ ሰልፈኛታት ዝግበር ጎነፅ ደው ክብል ከምኡውን ህፁፅዋን ሓደጋ ከብቃዕ ዝብሉ ይርከብዎ እንተኾነ ሓደ ካብቶም ቅድመ ኩነታት ዝተፈጸመ የለን ብምባልዮም እዞም ፖለቲካውያን ሓይልታት ነቲ መደብ ዝሕሰምዎ ዘለዉ ብስዑድ ዓረብ ዝምራሕ ልፍንቲ ግዝያዊ ተኽሲ ደው ናይ ምባል ስምዕ ጥሒሱ ብምባል ሓይልታት ሑቲ ከሲሶም وهاب قلال حوتي بسنبت 8 ጉንበት ኣብ ዝሃቦ መግለጺ ስዑድ ዓረብን ኢማራትን ኣብ ውሽጢ 24 ሰዓታት ጥራይ ልዕሊ 200 ግዜ ንግዝያዊ ተኽሲ ደው ናይ ምባል ስምዕ ከም ዝተሓሳ ገሊጹ ነፈርቲ ኩናት ስዑድ ዓረብ ልዕሊ 80 ግዜ ኣብ ክልል ግዝኣት የመን ከም ዘንበያ ዝኸስስ ሕቲ ካልእ ናይ ሰብ ኣልቦ ነፈርትን ኣጋር ሰራዊትን ምጥሓስ ዶባትን ከም ዝተኻየደ ሓቢሩ ልፍንቲ ሃገራት ዓረብ ኣብ እዋን ጾም ረመዳን ምልዋጥ ምሩኻትን ናይ ረድኤት መስመር ምኽፋትን ንዝብል ስምዓት እዩ ፈሪሙ እምበር ተኽሲ ናይ ምቁራጽ መደብ ካብ ፈለምኡ ናይ ነበሮን ዝብሉ ፖለቲከኛታት ዝዋቦ ወገኖም ናብ ወደብ ሖዴዳ ከኣቱ ዝግብኦ መግብን መድሃኒትን ዝጸዓነ ቃፍላይ ገና ኣብ መንገዲ ተዓጊቱ ምህላው ኣዘኻኺሮም በዓል ስልጣን ነዳዲ የመን ብወገኑ ኣብ ዘውፅኦ መግለጺ ናብ የመን ከኣቱ ዝተመደበ ነዳዲ ዝጸዓነት መርከብ ብውድብ ሕብራት ሃገራት ተፍትሽ ሸጊሩላ ክነሱ ስዑድ ዓረብ ናብ ወደብ ምጽጋዕ ከሊኣታ ከም ዘላ ሓቢሮ ውግእ ሓድሕድ የመን ህዝቢ ሃገር ኣብ ታሪኹ ርእይዎ ዘይፈልጥ ደርቀን ዓጽቦ ንኸቲሉ ከም ዘሎ ይፍለጥ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን